سلام سلام كلكم إرتراويان بحفشة بزلكم سلام انتعنان كلكم تسفان قبر NCBI نسدتኛታት ንምሕጋዝ ከም ወትሩ ዝተፈላልየ ቪዲዮታት ንኮሮና ቫይረስ ምልክት ማለትዩ ኣብናቱ ዩቲዩብ ቻነል ክገብር ጸኒሕሎ ንሎም ድማ ሓጺር ብዛዕባ ኣጠቃቅማ ናይ ማስክ ክንዛረብ ኢና ምስ ምጅማር ትምህርትን ምስ ካብ ሕጅን ዝግበር ዝተፈላልየ ምንቅስቃሳት ትምህርትን ተጀሚሩ ብኡ መንጽሩን ምንቅስቃስ ክህሉ ስለዝኽእል ማስክ ምግባር ከድልየና እዩ እዚ ሓደ ማስክ ሎ ኣብዚ እዚ ማስክ እዚ ብሶርያውያን ወለንተኛታት ስደተኛታት ዝተሰፍየ ባዕላቶም ቶም ወለንታውያን ሶርያውያን ስደተኛታት ዝተሰፍየ እዩ ብልጫ ናይዚ ማስክ እዚ ድማ 100% ካብ ጡብ ዝተሰርሐ እዩ ካብ ጡጥ ዝተሰርሐ እዩ ማለት እዩ 100% ካብ ጡጥ ዝተሰርሐ እዩ እንደገና ከኣኒ ብ60 ዲግሪ ኣብ ዝተጠቀምካሉ ግዜ ብ60 ዲግሪ ካብ 5 ክሳብ 10 ደቂቕ ብውዑይ ማይ ክትሓጽቦ ትኽእል ኢኻ ስለዚ እዚ ማስክ እዚ ኣብ ንጥቀመሉ እዋን መምስ ተጠቀምናሉ ክንጥቀመሉ ምስ ወዓልና ክንሓጽቦ ብ5 ካብ 5 ክሳብ 10 ደቂቕ ብ60 ዲግሪ ክንሓጽቦ ንኽእል ኢና ማስክ ማዓሲና ንጥቀም ዝብል ሕቶ ክልዓል ከኣልዩ ማስክ ንጥቀመሉ ግዜ ናይ 2 ሜትር ርሕቀት ክንሕሉ ኣብ ዘይንኽእለሉ እዋን ወይውን ናይ ሕማም ስምዒት ምስ ዝስማዓና ንኣብነት ኣብ ድኳናት ምስ ከድናውን ብዙሕ ሰብ እንድሕር ኣሃልዩ ኣብኡ እቲ ርሕቀት ክንሕልዎ ስለ ዘይንኽእል ማለት እዩ ደገ ኣብ እንወፃሉ እዋን እሞ ምናልባት ብዙሕ ሰባት ክንረክብ ስለ ንኽእል እዚ ክንጥቀመሉ ንኽእል ኢና ማለት እዩ እዚ ማስክ ብግቡእ እንተተጠቂምናሉ ጥራሕ ይኽጠቅመና ዝኽእል እዚ ማስክ እዚ ብግቡእ ተዘይተጠቂምናሉ ኣብ ምክልኻል ናይ ሕማም ክጠቅመና ኣይክእልን እዩ እዚ ማስክ እዚ ክንገብር ከለና ኩሉ ግዜ በዘን ጫፋት ዚኣተን ጥራሕ ክንሕዘን ኣለና በዘን ጫፋት ዚኣተን ኢና ክንሕዝ ኣለና ኣብ ማእኸል ክንሕዞ የብልናን ብጫፍ ጥራሕ ክንሕዝ ኣለና እንደገና ኣብ ንጥቀመሉ እዋን ሙሉእ ብሙሉእ ኣፍናን ኣፍንጫናን ክሽፈን ክኽእል ኣለዎ ከምዚ ጌርና ሙሉእ ብሙሉእ ኣፍናን ኣፍንጫናን ብግቡእ ከምዚ ጌርና ክንጥንቀቀላ ክንክእል ኣለና እዚ ኣብዚ እንድሕር ጌርናዮ ዋጋ የብሉን ኣብዚ ጌርዎ ይኸይድ ሰብ ንሓንሳብ ኣብ ርእሱ ገብሮ ንሓንሳብ ኣብዚ ገብሮ ከምዚ እንድሕር ጌርናዮ እቲ ማስክ ምህላው ዘይምህላው ወላ ሓንቲ ትርጉም የብሉን ማለት እዩ ስለዚ እዚኣ ኩሉ ግዜ ከምዚ ጌርና ሙሉእ ብሙሉእ ኣፍንጫናን ኣፍናን ሸፊና ክንጥቀመላ ኣለና ማለት እዩ እዚኣ ማስክ እዚኣ ተጠቂምና ምስ ወዳእና ኩሉ ግዜ ክንሓጽባ ኣለና ምስ ወፃናያ ክንጥቀመላ ምስ ወዓልና ክንሓጽባ ክንክእል ኣለና ከነውፅኦን ክንገብሮን ከለና ከዓ ኩሉ ግዜ በዘን ጫፋት ዚኣተን ጥራሕ ክንሕዘን ኣለና በዛ ጫፍ ዚኣ ሒዝና ጥራሕ ክንገብሮ ክንክእል ኣለና ምስ ወፃናያ ኩሉ ግዜ እዳውና ብግቡእ ክንሕጸብ ክንክእል ኣለና ነዚኣ እውን ክንሓጽባ ኣለና ማለት እዩ ካልእ እቲ ሚኒስትሪ ጥዕና ናይ ስዊዘርላንድ ማስክ ኩሉ ግዜ እንተዳ ርሕቀት ሓሉ ኣይተሓሉ ናይ 2 ሜትር ርሕቀት ይሃልኻ ኣይሃልኻ ብዘይገድስ ማስክ ምግባር ኣገዳሲ ምዃኑ እዮም ዝምዕዱ ምዝ ብዝተኣሳሰረውን እቲ እዚ ማስክ ዋላ ዳ ንጥቀም እምበር እቲ ኣገባብ ናይ ምክልኻል ኩሉ ግዜ ከነዘውትሮ ኣለና ርሕቀት ምሕላው ሰላም ዘይምባሃል ኢድና ምሕጻብ ዝኣመሰለ ነገራት ኩሉ ብግቡእ ከነተግብሮ ክንክእል ኣለና ዋላውን ማስክ እንዳተጠቀምና ማለት እዩ ስለዚ ብከምዚ ኸይድ ዘሎ እንዳጎደለ ድማ ብባዕልና ሓላፍነት ወሲድና ንነብስና ክንከላኸል በዛ ኣጋጣሚ ከነዘኻኽር ንደሊ እዛ ማስክ እዚኣ ከምዚኣ ጌርና ኩሉ ግዜ ብኣገባብ ንጠቀመላ ኣብዚ ዘለናዮ ሰላምን ጥዕናን ንኹልና እናበልና ነዚ ሓበሬታ እዚ ብግቡእ ክንጥቀመሉ ነዘኻኽር